ከመይ ኣለኹም? ኩሉ ሰላም ድዩ? ጎይታ ይባረኽ። ግጥምን መዝሙርን እየ ሕጂ መፅአ ነይረ። ግጥሚ ጥራሕ ከንብብ እየ። ምናልባሽ ዘርገፍገፍ እንተኢለስ ኣብዚ እየ ገጢመ እያ። ኣነ ኣብ ህይወተይ ዝፀልኦም ሰለስተ ነገራት ኣለዉ። ሰይጣን፣ ድንቁርና፣ ድኽነት፣ ሞት። ነዚኦም ኣብ መገዲ እንተዝረኽቦም ሰላም ኣይብሎምን እየ። ሓደ ኣገልጋሊ ከምዚ ኢልኒ፣ ኣብ ሓደ ከተማ ምስ ከድኩም ጸዊዕና እስኪ ኢልኒ፣ እግዚኣብሔር ከም ዝብለካ ኣሎ ኢልኒ። ብባሕሪ ምስ ትኸይድ ኣነ ምሳኻ ኣለኹ፣ ብሓዊ ምስ ትሓልፍ እውን ኣነ ምሳኻ ኣለኹ ኢሉ። ይኣክል ባ ነዚ ሓለፈ ሕጂሲ እንታይ ደኾን ሓዊ። ኣብዚ ውዱቕ ምድሪ ስለ ዘለና ግና ብዙሕ ነገራት እንታይ ኣሎ ማለት እዩ? ሓዊ፣ ዓቐብ፣ ቁልቁለት፣ ስንጭሮ፣ ውድቀት፣ ኣብዚ ቀዳድ መገዲ፣ ኣብዚ ቀዳድ ምድሪ ስለ ዘለና ብዙሕ ነገራት ኣሎ ንዓና ዝትንክፈና ማለት እዩ። ሎማዓንቲ ግጥሚ ሒዘ መፅየ ዘለኹ፣ ካብ ናይ ማርያም፣ ኣዴና ማርያም ታሪክ ፅሒፈያ። ኣዴና ማርያም እቲ ልዑል ብስራት ምስ ተነግራሲ ካብ ኣምላኽ እዩ ዝመፅኣ ዘሎ ብስራት። ምስ ጠነሰት፣ ነገራት ኩሉ ሰትል ኣይከለን። ወዳ ካብ እግዚኣብሔር ዝኣክል መፂኡ ንዓለም ከድሕን ኣብ ሸራተን ሆቴል ክውለድ ዝግብኦ፣ ንሱ ግና ኣብ መብልዒ እንዳ ከብቲ እዩ ተወሊዱ። ይገርመኩም እዩ። ናይ ኣምላኽ ሰብ ተባሂልካ ዶ ኣብ መብልዒ እንዳ ማል ይውለድ እዩ? ሓረስታይ ሰብ ከማን ኣይድቁሰን እንዳ መብልዒ። ካብኡ እየ ወሲደያ እታ ግጥሚ። ጽን ኢልኩም ስምዑኒ ኢኹም። ተወሊድካ ጥራሕ እኹል ኣይኮነን፣ ምስ ኣመንካ ዝመጸካ ሳዕቤን። ጽን ኢልኩም ስምዑኒ ብሩኻት ቅዱሳን። ከመይ ጉዕዞ ክርስትያን ኩሉ ግዜ ሰላም ኣይኮነን፣ ሰላም ግና ኣብ ውሽጡ ኣሎ። ኩሉ ሰላም ስለ ዝተወልደ መስፍን ሰላም። ሃብቲ ኣይኮነን መለክዒ ሰላም፣ ፍልጠት እውን ኣይኮነን ሰላም፣ ወርቂ እውን ኣይኮነን ሰላም፣ ገዛ እውን ኣይኮነን ሰላም፣ ንግስነት እውን ኣይኮነን ሰላም። ክነግረኩም ታሪኽ ናይ ኣዴና ማርያም። መልኣኽ መጺኡ ምስ ተነግራ ብስራት ቃል፣ ኣሜን ኣሜን እያ ዝበለት እታ ጅግና ኣዴና ማርያም። በል ክሓተካ፣ በሊ ክሓተኪ ኣቲ ጅግና ማርያም፣ ከመይ ነይሩ ጉዕዞ ቤተልሔም ኣብ ኣርያም? በል ጽን ኢልካ ስምዓኒ ክነግረካ እየ ኣታ ክቡር። ድኽነት ሰሪጡ ሰደደ፣ ሱር ሰደደ። ብእስራኤል የለን ተቐባልነት። በቲ ሓደ ሕሜት፣ በቲ ሓደ እውን ህኮት። ኣዋጅ ተኣውጁ ካብ ላዕለዎት ናይ ሮማ ሰበ ስልጣናት ኣዘዝቲ። ክተት ተባሂሉ መካናይዝ ወታደራት፣ ድሩዓት ታንክታት፣ ዘሎ ኣጽዋራት። ጸልማት ተቐይራ ቤተልሔም ኣብ ውሽጢ ሰዓታት። ክንደይ ተሰይፎም ጽቡቓት ዕሸላት። ንምንታይ ነይሩ እንተበልኩሲ፣ ንምቕታል ነቲ መስፍን ሰላም፣ ንምቕታል እዩ ነይሩ ነቲ መስፍን ሰላም። ንምቕታል እዩ ነይሩ ነቲ መስፍን ሰላም። ግን ኣሎ ሕጂ ምሳና እቲ ንጉስ ሰላም። እግዚኣብሔር ይባርኩም።